ምሳኹም ዘለኹ ተስፉ ክንፈ ወዲ ክንፈ። ነዛ ቪድዮ ቅድሚ ምድቃስኩም ብቐጻሊ እንተ ደኣ ሰሚዕኹማ፣ ኣብ ህይወትኩም ኣወንታዊ ኣስተዋጽኦ ክትህልዋ በዓል ምሉእ ተስፋ እየ። ኣነ፣ ኣነ፣ ኣነ ዘለኒ እቲ ንኣእምሮይ ዝመገብክዎ እዩ። ፍቕሪ እንተሂበ ፍቕሪ ይቕበል፣ ጽልኢ እንተዘሪኤ ጽልኢ ይዓጽድ። ኣነ ንሰባት ተሓጊዘ ካልኦት ንዓይ ይሕግዙኒ። ኣነ ዓወት ሰባት እንተተመንየ ዓወት ትስዕበኒ። ኣነ ውድቀት ሰባት እንተተመንየ ንዓይ ከኣ ስዕረት ትስዕበኒ። ኣነ ዝኣምን ናይ ሓባር ጉዕዞ፣ ኣነ ዝዕወት ካልኦት ምስ ዝዕወቱ፣ ኣነ ዝሕጎስ ካልኦት ምስ ዝሕጎሱ፣ ኣነ ናጽነት ዝህልወኒ ካልኦት ናጽነት ምስ ዝጓናጸፉ። ኣነ ናይ በይነይ ዓወት ውድቀት እዩ፣ ኣነ ናይ በይነይ ሓጎስ ሓዘን እዩ፣ ኣነ ናይ በይነይ ሰላም ኲናት እዩ፣ ኣነ ናይ በይነይ ናጽነት ባርነት እዩ፣ ኣነ ናይ በይነይ ብርሃን ጸላም እዩ፣ ኣነ ናይ በይነይ ምዕባለ ድንቁርና እዩ፣ ኣነ ናይ በይነይ ጽጋብ ጥሜት እዩ፣ ኣነ ናይ በይነይ ዕቤት ውድቀት እዩ። ኣነ መን ምዃነይ ይፈልጥ እየ። ኣነ ጉድለት ዘይብለይ ክቡር ፍጥረት እየ። ኣነ፣ ኣነ ክመስል እየ ዝደሊ። ኣነ ፍሉይ እየ። ልክዕ ከማይ ኣይነበረን ቅድመይ፣ ልክዕ ከማይ ሕጂ የለን፣ ልክዕ ከማይ ኣይፍጠርን ድሕረይ። ስለዚ ኣነ፣ ኣነ ምዃነይ ሕቡን እየ። ኣነ ነቲ ኣብ መስትያት ዝሪኦ ሰብ የፍቅሮን የኽብሮን። ኣነ ንጽባቐይ፣ ጥንካረይ፣ ፍሉይነተይ ከኽብሮን ክቕበሎን ምርጫ እዩ። ኣነ ብዛዕባ ገዛእ ርእሰይ ይግደስ እየ። ኣነ ነቲ ናይ ውሽጠይ ድምጺ ይሰምዖን ይኣምኖን። ኣነ ጥራሕ እየ ብዛዕባይ ዝያዳ ዝፈልጥ። ካብ ሎሚ መዓልቲ ኣነ ንውሽጠይ ይኽተሎ። ኣነ ናይ ውሽጠይ ድምጺ ናብቲ ቅኑዕ ጎደና ዓወት እዩ ዝመርሓኒ። ኣነ እንታይ ከም ዝሕሸኒ ብግቡእ ይፈልጥ እየ። ኣነ ጥራሕ እየ ኣብ ህይወተይ ዝውስን። ክሳብ እዛ ሰዓት እዚኣ ኩሉ ጽቡቕ ኣሎ። ኣነ ብንቑሕ ምርጫይ ሰላምን ህድኣትን ኣለኒ። ኣነ ሰላምን ሓጎስን ደስታን ዓሲልኒ ኣሎ። ኣነ ጉልበትን ጥዕናን ስለ ዘለኒ የመስግን። ሕጂ ኣነ ጽቡቕ ይስምዓኒ ኣሎ፣ ከምኡውን ዝያዳ ሓይሊ ኣለኒ። ኣነ ዝለዓለ ልቦና ክውንን እየ ዝቃለስ። ኣነ ኣብ ነፍሲ ወከፍ ጉዕዞይ በቲ ካብ ውሽጠይ ዝሰምዖ ድምጺ እየ ዝቕለስ። ኣነ ዘገድሰኒ ሕጊ ኣምላኽን መሰላት ሰባትን ከይጠሓስኩ ከመይ ገይረ ኣብ ዕላማይ ይበጽሕ እዩ። ኣነ ናበይ ክኸይድ ከም ዝደለኹ ምስ ፈለጥኩ፣ ናብኡ ከም ዝበጽሕ ርግጸኛ እየ። ሎሚ ኣነ ምሉእ ብምሉእ ምስቲ ናይ ውሽጠይ ልቦና ተሳንየ ኣለኹ። ውህደት ኩሉ ግዜ ምልክት ውሽጣዊ ሚዛን እዩ። ኦ ዝኣምነካ ልቦናይ፣ ናብቲ ሕልምታተይ ዝገሃደሉ ጎደና ስለ ዝመራሕካኒ የመስግነካ ኣለኹ። ኣነ ኣብ ገዛእ ርእሰይ እምነት ኣለኒ። ኣነ እሱር ናይ ዝኾነ ይኹን ኣይኮንኩን። እዚ ካብ እግዚኣብሄር ዝረኸብኩዎ ምሉእ ናጽነት እዩ። ኣነ ንህይወተይ ኩሉ ግዜ ብሓልዮትን ኣኽብሮትን ይከናኸና። ኣነ ጉድለት ዘይብለይ ኣይኮንኩን። ኣነ ኣነ እየ። ኣነ ንነብሰይ የፍቅራ እየ። ኣነ ንነብሰይ ምስ ካልኦት ሰባት ኣየወዳድራን እየ። ኣነ ንየእምሮይ እንታይ ከም ዝደለኹ ይሓቶ። ኣነ ንነብሲ ወከፍ ዝገብሮ የድንቖ። ኣነ ከምዛ ዘለኹዋ ምሉእ እየ፣ ዝጎድለኒ የብለይን። ኣነ ዝነብር ኣብ ህሉው እምበር ኣብ ሕሉፍ ኣይኮንኩን። ኣነ ኣብ ጉዕዞ ንዘጋጥሙኒ ብድሆታት ክገጥሞም ዓቕሚ ኣለኒ። ኣነ ኣብ ህሉው እየ ዝነብር፣ ናይ ዝሓለፈ ታሪኽ ኣብ ርእሰይ ስልጣን የብሉን። ኣነ ናጻ እየ፣ ነቲ ዝደለኽዎ ነገር ከኣ ሕጂ ይጅምሮ። ኣነ ምርጫይ ኣወንታዊ ለውጢ ጥራሕ እዩ። ኣብ ጉዕዞ ንዘጋጥሙኒ ብድሆታት ክገጥሞም ዓቕሚ ኣለኒ። ኣነ ኣብ ህሉው እየ ዝነብር፣ ናይ ዝሓለፈ ታሪኽ ኣብ ርእሰይ ስልጣን የብሉን። ኣነ ናጻ እየ፣ ነቲ ዝደለኽዎ ነገር ከኣ ሕጂ ይጅምሮ። ናይ ገዛእ ርእሰይ ሓሳባት የሰላስል ኣለኹ። ኣነ ምርጫይ ኣወንታዊ ለውጢ ጥራሕ እዩ። ኣነ ንዝፈጠርክዎም ጸገማት ባዕለይ የወግዶም። ናተይ ጉድለት ይቕበል እምበር ንኻልኦት ኣይውንጅልን። ኣነ ኣብ መስርሕ ለውጢ ኣለኹ። ንዝያዳ ዓወት ከኣ ይጽዕት ኣለኹ። ኣነ ህይወት ኩሉ ዓይነት ተመክሮታት ከም ዝሓቖፈት ይኣምን እየ። ኣነ ንለውጢ ክፉት እየ። ኣነ ብስድራይ ኣይግለጽን እየ። ኣነ ናይ ገዛእ ርእሰይ ታሪኽ ኣለኒ። ኣነ ናይ ገዛእ ርእሰይ ጉዕዞ ኣለኒ። ኣነ ፍሉይ እየ። ናይ ገዛእ ርእሰይ ፍሉይ ጸጋ ኣለኒ። ፍርሕን እንተታትን ኣርሒቐዮም እየ። ኣነ ንኸምዚኦም ስምዒታት ብኣወንታ ኣመለኻኽታ ተኪኤዮም እየ። ኣነ ዝተፈጠርኩ ፍቕርን ሕያውነትን ክቕበልን ክልግስን እየ። ሓሳባተይ እቶም ዝበለጹ የዕሩኽተይ እዮም። ኣነ ካብ ዝኾነ ይኹን ኣዕናዊ ሓሳባት ናጻ ከም ዝኾንኩ ይፈልጥ እየ። ኣነ ኣብ ሕልምታተይ እየ ዝኣምን፣ ሕልምታተይ ክውን ንምግባር ከኣ ይጽዕር። የእምሮይ እቲ ዝሓየለ መሳርያይ እዩ፣ ኣነ ኸኣ ንዝያዳ ረብሓይ ይጥቀመሉ። ኣነ ንነፍሲ ወከፍ ዝሰርሖ 100 ካብ 100 እየ ዝህቦ። ኣነ ዕጉስ እየ። ኣነ ንዕዮይ ደረጃ ብደረጃ የሰላስሎ። ኣነ ንነብሰይ የፍቅራን የድንቓን። ኣነ ንነብሰይ ዝጠለበቶ የቕርበላ። ኣነ ንነብሰይ ይከናኸና። ኣነ ንነብሰይ ዕረፍቲ ይህባ። ኣነ ነቲ ጽንኩር ግዜ ምልክት ናብ ዝሓሸ ጉዕዞ ገይረ ይርድኦ። ኣነ ባዕለየ ንህይወተይ ሰላም ዝህባን ዝኸልኣን። ሓጎሰይ ባዕለየ ዝውስኖ። ዋላ ሓደ ካብ ወጻኢ ንዓይ ሰላም ዝህበኒ የለን። ዋላ ሓደ ኸኣ ንሰላመይ ዝዘርግ የለን። ኣነ ንናይ ገዛእ ርእሰይ ስምዒታት ተጠያቒ ባዕለይ እየ። ኣነ ዝኣምን ህይወተይ ውጽኢት ኣተሓሳስባይ እያ። ኣነ ካብ ሕጂ ንደሓር ንነብሰይ ኮነ ንኻልኦት ምውንጃል ሓዲገዮ እየ። ኣነ ዝኣምን ጽባሕ ዝጸበቐት መዓልቲ ክትኸውን። ኣነ መጻኢየይ ብሩህ እዩ። ኣነ ብህይወት ምህላወይ የመስግን። ኣካላተይ ምስ ጥበብ ናይዛ ዓለም ዝተተሓሓዘ እዩ። ኣካላተይ ንዓይ ይዛረበኒ፣ እንታይ ከም ዘድልዮ እውን ይነግረኒ። ኣነ ንኣካላተይ ብፍቕርን ኣኽብሮትን ይከናኸኖ። ኣነ ንእምሮይ ካብ ዝኾነ ይኹን ሕማቕ ኣተሓሳስባ ይሕልዎ። ኣነ ምሉእ ጥዕና ኣለኒ። ኣነ ዘገድሰኒ ጥዑይን ምሉእን ኮንካ ምንባር እዩ። ኣነ ንኣካላተይ ጽቡቕ ምግቢ ይምግቦ። ኣነ ንኣካላተይ እኹል ማይ ይህቦ። ኣነ እኹል ኣካላዊ ንጥፈታት ይገብር። ኣነ እቲ ዝበለጸ ምርጫይ ጥዑይን ምሉእ ምዃን እዩ። ኣነ ጽኑዕን ጠንካራን ናይ ምክልኻል ዓቕሚ ኣለኒ። ኣነ በቲ ኣብ ኣካላተይ ዝፍጸም መስርሕ ሕጉስ እየ። ነፍሲ ወከፍ ኣካላተይ ከኣ ግቡእ ዕዩኡ ይፍጽም። ኣነ ጥዑይ እየ። ጸዓዱ ዋህዮታት ደመይ ዓለወኦም ብግቡእን ብንቕሓትን ስለ ዝፍጽሙ። ኣነ ጥዕይትን ጠንካራን ልቢ ይውንን፣ ብዘይ ጸገም ደም ትዕድል። ኣነ ጽኑዕ ዓንዲ ዓቖ ኣለኒ፣ ስራሐይ ብግቡእ ከሰላስል። ኣነ ምሉእ ጥዕናን ብልሕን ይውንን። ኣነ ጥዑይን ጠንካራን ኮይነ ጥዑም ናብራ ይነብር። ኣነ ሓይለይን ጉልበተይን ካብ መዓልቲ ናብ መዓልቲ ይውስኽ። ኣነ ንገዛእ ርእሰይ ምክንኻን ይፈቱ። ኣነ ንኣካላተይ ዘድልዮ መግቢ ክቕርበሉ ናይ ቀዳምነት ቀዳምነት ይህቦ። ኣነ ሚዛኑ ዝሓለወ የእምሮ፣ ኣካላት ከምኡውን ቅኑዕ መንፈስ ብምውናነይ የመስግን። ኣነ ጥዑይ ኣካላት ኣለኒ፣ እዚ ኸኣ መርኣያ ዘለኒ ሰላም እዩ። ኣነ ንመንነተይ የኽብሮ። ኣነ ንገዛእ ርእሰይ ግዜ ይህብ። ኣነ ንልበይ ተኸናኺነ ይሕዛ፣ ከይትባላሸወኒ ኸኣ ይሕልዋ። ኣነ ሙሉእ እምነተይ ኣብ ተፈጥራዊ ብልሐይን ልቦናይን እዩ። ኩሉ ዝኸውን ብምኽንያት እዩ። ኣነ ኸኣ ካብኡ ጽቡቕ ነገር ይረክብ። ኣነ ህድእ ብምባል ንነብሰይ ካብ ሕማቕ ይሕልዋ ኣለኹ። ኣነ ኣብ ናይ ህይወት መስርሕ ይኣምን። ኣነ ካብ ጽንኩር እዋን እንተዘይተዓወትኩ፣ ካብኡ ተማሂረ ዝበለጸ ውጽኢት ከም ዝረክብ ይኣምን እየ። ኣነ ምርጫይ ትስፉው ምዃን እዩ፣ ዘጋጠመ ጸገም እንተ ኣጋጠመ። ኣነ ሓገዝን ምኽርን ኣብ ዝደልየሉ እዋን ይሓትት እየ። ኣነ እኹልን ትሩፍን እየ። ኣነ ካብ ዝኾነ ይኹን ፍርሕን ጥርጣርን ናጻ እየ። ኣነ ሕልምታተይ ክውን ንምግባር ይሰርሕ ኣለኹ። ኣብቶም ዝወስዶም ስጉምታት ከኣ እምንቶ ኣለኒ። ኣነ ሕጂ እየ ክሰርሕ ዘለኒ። ኣነ ሕጂ እየ ግቡእ ኣመጋግባ ክጅምር ዘለኒ። ዝኾነ ነገር ንዓይ እንተጋጠመኒ ክኸውን ስለ ዘለዎ እዩ። ኣነ ንኽነብር ሕጂ እዩ እቲ ዝመቸአ ግዜ። ኣነ ንነፍሲ ወከፍ ዝሰርሖ ብፍቕርን ብፍላጥን እየ ዝገብሮ። ኣነ ብኣዘራርባይን ባህርያትን ኩርዓት እዩ ዝስምዓኒ። ኣነ ንነፍሰይን ንሰባትን ካብ ምፍራድ ናጻ እየ። ኣነ ንሰባት ብዝግባእ ክርድኦም ዝከኣለኒ እየ ዝገብር። ኣነ ርሕሩሕን በቕባቕን እየ። ኣነ ቅልጡፍ ተመሃራይ እየ። ኣነ ንዕብየተይ ግዜን ጸዓትን ገንዘብን ከውፍር ፍቓደኛ እየ። ኣነ ክዓቢ ዘኽእለኒ ኩሉ ነገር ከም ዘለኒ ይፈልጥ እየ። ኣነ ምርጫይ እቲ ቅኑዕ ዝብሎ እዩ። እዚ ኸኣ ንዓይ ዝያዳ ዕግበት ይፈጥረለይ። ኣነ ብናይ ካልኦት ሰባት ባህርያት ኣይውሰንን እየ። ኣነ መን ምዃነይ ይፈልጥ እየ። ኣነ እወ ኣነ ጥራሕ እየ ንህይወተይ ከመይ ገይረ ከም ዝገጥማ ዝውስን። ኣነ ኩሉ ግዜ ምርጫይ ፍቕርን ምሕረትን እዩ። ኣነ ንናይ ካልኦት ኣረኣእያ ክርዳእን ክዕገስን ከም ዝግባኣኒ ይፈልጥ እየ። ኣነ ንሰባት ስለ ዘኽብሮም፣ ዘፍቅሮም እየ ብሰባት ዝፍቀርን ዝበሃግን ዘለኹ። ኣነ ብዘይ ዝኾነ ይኹን ቅድመ ኩነት እየ ዘፍቅር። ኣነ ብንዋይ ተታሊለ ንፍትሒ ኣይጉዕጽጽን። ኣነ ረብሓታተይ ከዕቢ ንሓቂ ኣይጎስን። ኣነ ዕላማይ ክሃርም ሕጊ ኣምላኽ ኮነ መሰል ሰባት ኣይጥሕስን። ኣነ ፍርሕን ራዕድን ካባይ ኣርሒቐዮም እየ። ኣነ ሓደስቲ ነገራት ክምሃር ይኽእል እየ። ኣነ ክውስን ከለኹ ጥንቁቕን ሚዛናውን እየ። ኣነ ንህይወተይ ብዝተኻእለ መጠን የስተማቕራ እየ። ኣነ ዝኣምን ነቲ ኣብ ልበይ ዘሎ ሓቂ እየ። ኣነ ካብ ዝኾነ ይኹን ሓደጋ ውሑስ እየ። ኣነ ንነፍሲ ወከፍ ጉዕዞይ የስተማቕሮ እየ። ኣነ ብዘይ ቅድመ ኩነት ክመሃርን ክምህርን ፍቓደኛ እየ። ኣነ ስለምንታይ ሰባት ዘይልወጡ ኢለ ኣይሓምምን እየ። እንተኾነ ንኽልወጡ ዓቕመይ የበርክት እየ። ኣነ ዝኣምን ካብ ንሰባት ንከባቢኻን ምቕያር ንነብስኻ ምቕያር እቲ ዝቐለለ እዩ። ኣነ ዘተኩረሉ ነቲ ንኽልወጥ ዝሕግዘኒ እምበር ነቲ ዘይጠቕመኒ ኣይድህበሉን እየ። ኣነ ንዘይጠቕመኒ ነገር ግዜን ሓይለይን ኣየጥፍእን እየ። ኣነ ዘድንቕ ፍጥረት እየ። ኣነ ምርጫይ በቲ ዘለኒ ኩሉ ጸጋታት ክሕጎስ እየ። ኣነ ካብ ኩሉ ኣሉታዊ ኣተሓሳስባ ናጻ እየ። ኣነ ካብ ሕምየትን ሓመይትን ርሑቕ እየ። ኣነ ባዕለይ እንተዘይኣፍቂደ ኣብ ርእሰይ ክውስን ስልጣን ዘለዎ ማንም የለን። ኣነ ናጻ እየ። ኣነ ናይ ውሽጣዊ ሰላም ደኣ እምበር ናይ ንዋይ ኣይኮንኩን። ኣነ ኣብቲ ዘለኹዎ ኩነታት ሕጉስ እየ። ብዛዕባ መጻኢ ምጭናቕን ምሽጋርን ጠቓሚ ኣይኮነን። ንድሕሪት ክጎተካ ግና ዓቢ ሓይሊ ኣለዎ። ኣነ ውሑስ እየ፣ ንነብሰይ ከኣ ካብ ዝሓለፈ ነገራት ናጻ ይገብራ። ኣነ ብልክዕ ሕጂ እታ ዝምነያ ህይወት ክሃንጽ ጀሚረ እየ። ኣነ ዓቃል እየ፣ ኣነ ሰላም እየ፣ ኣነ ፈቃር እየ፣ ኣነ ለዋህ እየ፣ ኣነ ተሓጋጋዚ እየ። ኣነ ንገዛእ ርእሰይን ካልኦትን ምቕሉልን ሕያዋይን እየ። ኣነ ምርጫይ ርህሩህን ኣኽባርን ምዃን እዩ። ኣነ ዝመርጽ ዛንታይ ብፍቕርን ብልቦናን ምጽሓፍ እዩ። ኣነ ብዝሓለፈ ኣይጠዓስን፣ ሓድሽ ምዕራፍ እየ ዝጅምር። ኣነ ነቲ ቅኑዕ ዝበልክዎ እየ ዝመርጽ፣ ዓለም ከኣ ነቲ ዝደለኽዎ እያ ትህበኒ። ኣነ ነቲ ቅኑዕ ኢለ ዝኣመንኩሉ ክገብር ናጽነት ኣለኒ። ኣነ በቲ ዝገበርክዎ ጽቡቕ ነገር ክምጎስ ይብህግ እየ። ኣነ ኩሉ ከም ዝከኣል እየ ዝኣምን። ኣነ ኣብ ዘለኹ ንዕላማ እየ። ኣነ ዕላማይ ክሃርም ኣምላኽ ይድግፈኒ እዩ፣ ካብ ሕማቕ ከኣ ይሕልወኒ እዩ። ኣነ ንህይወት ብምልኣት ሃንጎፋይ ኢለ ይቕበላ። ኣነ ንሕማቕን ጽቡቕን ግዜ ይስተማቕሮ እየ። ናብ ረብሓይ ክልውጦ ከኣ ብተስፋ ይጽዕር እየ። ኣነ ነቲ ክሰርሖ ዝደለኹ ንምስራሕ ጥበብን ምስትውዓልን ኣለኒ። ኣነ በቲ ልበይ ዝመርሓኒ እየ ዝጓዓዝ። ኣነ ህይወት እትህበኒ ኩሉ ይቕበሎ እየ። ኣነ ኢዱ ዘይህብ ንፉዕ ሃዳናይ እየ። ኣነ ነቲ ክገብሮ ዝደሊ ክሰርሖ ይኽእል እየ። ኣነ ዓቕምን ድልየትን ደገፍን ኣለኒ። ኣነ ብእምነትን ብኽፉት ኣእምሮን ንቕድሚት ክግስግስ እየ። ኣነ ክፈልጦ ዝደሊ ኣብ እዋኑ እየ ዝፈልጦ። ኣነ ዝኣምን እዛ ዓለም ንነፍሲ ወከፍ ሰብ ዝኸውን እኹል ጸጋታት ኣለዋ። ኣነ ንጸገማተይ ዘይኮነስ ነቲ ክበጽሖ ዝደለኹ እየ ዘተኩር። ኣነ ዝበለጸት ህይወት ንምፍጣር ብሩህ ራእይ ኣለኒ። ኣነ ክምሃርን ንኻልኦት ክምህርን ዓቕሚ ኣለኒ። ኣነ ንነገራት ኣብ ቅኑዕ ግዜን ቦታን ክኸውን እየ ዝመርጽ። ኣነ ንሓቂ ክዛረብ ትብዓት ኣለኒ። ካልኦት ዝበጽሕዎ ኣነ ክበጽሖ ምምናይ ሕማቕ ኣይኮነን። ሕማቕ ቅንኢ ግና ካባይ ይርሓቕ። ኣነ መሰላተይ ምሕታት ምስ ሕማቕ ባህርያት ኣየቑጽረንን እዩ። ኣነ ንውድቀተይ ይቕበል እየ፣ ካብኡ ተማሂረ ከኣ ንቕድሚት ይቕጽል። ዕላማይ ዘይምህራመይ ዝወሰድክዎም ስጉምትታት ብቑዓት ኣይነበሩን ማለት ኣይኮነን። ኣነ ናይ ካልኦት ሓሳባት ካብ ናተይ ይበልጹ እዮም ዝብል እምነት የብለይን። ኣነ ንፈታውየይ ክሕግዝ ይኽእል እየ፣ እንተኾነ ኩሉ ግዜ ክገብሮ ኣለኒ ማለት ኣይኮነን። ኣነ ክገብሮ ዘይጥዕመኒ ነገር ኣይፋል ምባል ርጉም ኣየብለንን። ኣነ ንዝተሓተትክዎ ሕቶ ምስ ኩነታተይ ዘይቃዶ ክነሱ ሰባት ከሐጉስ ኢለ ሕራይ ኣይብልን እየ። ኣነ ነቲ ዝኣመንኩሉ እየ ዝዛረብ። ኣነ ፍሉይ ምዃነይ የሐጉሰኒ። ዘለኒ ጸጋታት ንኻልኦት ከካፍል ከኣ ድሉው እየ። ናተይ ዝለዓለ ሃብቲ ኣነ ባዕለይ እየ። ኣነ ሓራ ዝኸውን ብገዛእ ርእሰይ እየ። ኣነ ሓላፍነት ዘለኒ ንናይ ባዕለይ ኣረኣእያ ጥራሕ እየ። ኣነ ክንቀሳቐስ ዘኽእለኒ ክልተ እግሪ ምውናን ዕድለኛ እየ። ኣነ በቶም ዝገበርክዎም ለውጥታት ዕጉብ እየ። ኣነ ዝሓሸ ህይወት ክህልወኒ እየ ዝጽዕር። ኣነ የእምሮይ ብጽቡቕ ጥራሕ ክመልኦ እየ ዝመርጽ። ኣነ ንዓለም ዝልግሰላ ጽቡቕን ጠቓምን ጥራሕ እየ። ኣነ ሓሳባት ሰብ ብኽፉት የእምሮ ዝቕበል እምበር ደረቕ ኣይኮንኩን። ኣነ ንዓይ ይኹን ንኻልኦት ክሃንጽ ዘድልየኒ ኩሉ ነገር ኣለኒ። ኣነ ከምዛ ዘለኽዋ ምሉእ እየ። ኣነ ምስ ገዛእ ርእሰይ ኣብ መስትያት ብልዙብ ቃላት እየ ዝዛረብ። ኣነ ተጋግየ ኣይትሓዘለይ፣ የቐንየለይ። ኣነ ኣባኻ እምነት ኣለኒ። ኣነ ብኣኻ ሕቡን እየ። ንስኻ ንዓይ ተድልየኒ ኢኻ። ኣነ ይኣምነካ እየ። ኣነ የኽብረካ እየ። ኣነ ንሓሳባተይ በቲ ዝደለኽዎም የማእዝኖም። ኣነ ናይ ገዛእ ርእሰይ ዓለም ይፈጥር ኣለኹ። ኣነ ነቲ ኣብ መስትያት ዝርእዮ ዘለኹ ሰብ የፍቅሮ እየ። ኣነ ንነብሰይ ክሳብ ዘፍቀርኩዋ ካልኦት ንዓይ ከፍቅሩኒ ግድን እዩ። ኣነ ጥራሕ እየ ዝውስን ኣብ ህይወተይ። ኣነ ባዕለይ እየ ዝፈልጦ መዕረፊየይ። ኣነ ናጻ እየ ክሓሪ ድሌተይ። ኣነ ንፍልጠተይ ይጥቀመሉ። ኣነ ይዓቢ ኣለኹ። ኣነ ምሉእ ፍልጠት ኣለኒ። ኣነ ምሉእ ተገዳስነት ኣለኒ። ኣነ ምሉእ ጸዓት ኣለኒ። ኣነ ንብልሐይ ይጥቀመሉ። ኣነ ንጹር ዕላማ ኣለኒ። ኣነ ብንጹር ይርኢ ኣለኹ። ኣነ ዓቢ ትጽቢት ኣለኒ። ኣነ ክበጽሖ ዝሓለንኩ ብንጹር እየ ኣብ ኣእምሮይ ዝስእሎ። ኣነ ንፉዕ ሰማዓይ እየ። ኣነ ጎበዝ ተመሃሪ እየ። ኣነ ካብ ነፍሲ ወከፍ ሰብን ነገራትን ይመሃር። ኣነ ካብ ተመክሮታተይ ይመሃር። ኣነ ስልጣነ፣ ስልጡን ኣተሓሳስባ ከኣ ይውንን። ኣነ ኩሎም ተመክሮታት ይስሕቦም፣ ሕጉስቲ ህይወት ከኣ ናባይ ትሰሓብ። ኣነ ዝልወጥ ሰብ እየ። ኣነ ኣመለኻኽታይ ክቕይር ጸገም የብለይን። ኣነ ክዓብን ክልወጥን ዝኽእል ሰብ እየ። ኣነ ናይ ህይወት ተምሃሪ እየ። ኣነ ናይ ህይወት መምህር እየ። ኣነ ዝጠቕመኒ ፍልጠት ይቐስም ኣለኹ። ኣነ ብቦታን ግዜን ኣይውሰንን እየ። ኣነ ቀጻሊ እየ። ኣነ ብኹሉ ገጻት ህይወት ይምኮር ኣለኹ። ኣነ ዘገርም ተመክሮ የጥሪ ኣለኹ። ኣነ ናይ ብሓቂ ዕድለኛ እየ። ኣነ ኣብ መንገደይ ኣለኹ። ኣነ ኣወንታዊ ኣመለኻኽታ ኣለኒ። ኣነ ይሓስብ፣ የተግብር። ኣነ ንየእምሮይ ብኣወንታ ኣመለኻኽታ ይቓንዮ። ኣነ ሓደስትን ሃነጽትን ሓሳባት ይቕበል። ኣነ ንሓደስቲ ተመክሮታት ኢደይ ዘርጊሐ ይቕበል። ኣነ ብዘለኒ ዓቕሚ ኣብ ጎደና ዓወት ኣለኹ። ኣነ ሕልምታተይ ክውን ንምግባር ይጽዕር። ኣነ እቲ ውሽጠይ ዝብለኒ እየ ዝገብር ዘለኹ። ኣነ ባህግታተይ ክረክብ ፍቓደኛ እየ። ኣነ ኣብ ገዛእ ርእሰይ ዝተኣማመን ህንጡይን ጻዕራምን እየ። ኣነ ብርእሰ ምትእምማን ዓወትን ንቕድሚት ይምርሽ ኣለኹ። ኣነ ሚልዮነር እየ። ኣነ ሃብታም እየ። ኣነ በረኸት ክቕበል ክፉት እየ። ኣነ ዕዉት እየ። ኣነ በዓል ጸጋን ሃብታምን እየ። ኣነ እኹልን ትሩፍን ዝውንን ሃብታም እየ። ኣነ በቶም ዝውንኖም ብሉጻት ነገራት ሕቡን እየ። ኣነ ነቲ ዘለኒ ጽቡቕ ንኻልኦት ከካፍል ቅሩብ እየ። ኣነ ብገዛእ ርእሰይ ሕቡን እየ። ኣነ ንኹሉ ዘድልየኒ ነገር ናይ ምስሓብ ክእለት ኣለኒ። ኣነ ሕጉስ እየ። ኣነ ንህይወተይ ብናተይ ኣጠማምታ እየ ዝግንዘባ። ኣነ ዕጉብ እየ። ኣነ ትስፉው እየ። ኣነ ደስ ዝብል ህይወት ኣለኒ። ኣነ ምስ ሕጊ ተፈጥሮ ይሰማማዕ። ኣነ ምስ ውሽጠይ ምርድዳእ ኣለኒ። ኣነ ምስ ህይወተይ ዝተዋሃድኩ ትርጉም ዘለኒ ሰብ እየ። ኣነ ንፍርሐይ ይቆጻጸሮ፣ ብዘይ ጸገም ከኣ ይውስን። ኣነ ሰላማውን ለባምን እየ። ኣነ ጎይታ ሓሳባተይ እየ። ኣነ ምዃነይ፣ ኣነ ሕጉስ እየ። ኣነ ትስፉውን ጻዕራምን እየ። ኣነ ንዓለም ሰላመይ ይህባ ኣለኹ። ዓለም ከኣ ንዓይ ጽቡቕ ጥራሕ ከም ትልግሰለይ ይኣምን እየ። ሰላማዊ ልቢ ሰላም ዝዓሰሎ ህይወት ከም ዝህልወካ ይገብር። ኣነ ህድእ ብምባለይ ሰላም ይፈጥር ኣለኹ። ሰላም ዝርከብ ንገዛእ ርእስኻን ካልኦትን ምሕረት ብምግባር እዩ። ኣብቲ ሰላም ዝሰፈኖ፣ ኣብኡ ንፍርሕን ስክፍታን ዝኸውን ቦታ የለን። ናተይ ቀንዲ ተልእኾ ንዓይን ንኻልኦትን ዝበለጽኩ ሰብ ክኸውን እየ። ኣነ ብጠባየይ፣ ብብቕዓተይ፣ ብክእለተይ ኮታስ ብኹልንትናይ ሕጉስ እየ። ኣነ ነቶም ኣብዛ ዓለም ከቢቦም ንዘለዉ ሰባት ሰላም እየ። ዓለም ከኣ ንዓይ ሰላም እያ። ኣነ ሕጉስ እየ፣ ምርጫይ ከኣ ክሕጎስ እየ። ኣነ ኣብዛ ሰዓት እዚኣ ምሉእ ሓጎስን ርግኣትን ኣለኒ። ኣነ ንኽሕጎስ ዝገብረኒ ኩሉ ነገር ኣለኒ። ኣነ ንኹሉ ሕማቕ ኣመለኻኽታ ሓዲገ ብኣወንታ ስለ ዝተካእኽዎ እየ ዝሕጎስ ዘለኹ። ኣነ በቲ ኮይነዮ ዘለኹ ሕቡን እየ። ብዘይ ቅድመ ኩነት ከኣ ንነብሰይ የፍቅራን ይቕበላን። ኣነ ህይወት እትዕድለኒ ኩሉ ዓይነት ስጦታ ብሓጎስ እየ ዝቕበሎ። ህይወት ንዓይ ተፍቅረኒ እያ፣ ኣነ ኸኣ ንህይወት የፍቅራ እየ። ኣነ እምንቶይ ሎሚ ኾነ ጽባሕ ኩሉ ንጽቡቐይ እዩ። ኣነ ብሩህ መጻኢ ኣለኒ። ኣነ ብፍቕሪ ደረት ዘይብሉ ሕጉስ ህይወት እየ ዝመርሕ። ኣነ እምነተይ ጽቡቕ ኮነ ሕማቕ ኩሉ ንሰናየይ እዩ። ኣነ ካብ ዝኾነ ይኹን ሓደጋ ውሑስ እየ። ኩሉ ኣብዛ ዓለም ዘሎ ኸኣ ንዓይ ጽቡቐይ እዩ። ኣነ ንነብሰይ ከም ዘላታ ስለ ዝቕበላ ኣብ ኣእምሮይን ልበይን ምሉእ ሰላም ኣለኒ። ኣነ ሰባት እንተበደሉኒ ሳእን ኣፍልጦም ከም ዝኾነ ይፈልጥ እየ። ኣነ ሕድገታት ክገብር ፍቓደኛ እየ። ምሕረት ምግባር ናተይ ዝበለጸ ስጦታ እዩ። ኣነ ንነብሰይን ንኻልኦትን ሕድገት ብምግባረይ ሰላም ዓሲልኒ ኣሎ። ኣነ ሰላም ዝረክብ በቲ ንኻልኦት ዝህቦ ፍቕርን ሰላምን እዩ። ኣነ ካብ ውሽጢ ዝመንጨወ ሰላም እየ። ኣነ ህይወት ምቅርቲ ከም ዝኾነት ይኣምን። ኣነ ካብ ትማሊ ሎሚ ዝሓሽኩ፣ ካብ ሎሚ ኸኣ ጽባሕ ዝበለጽኩ እየ። ኣነ ሰላማዊ ልቢ ኣለኒ፣ ሰላመይ ከስፍን። ኣነ ኣብ ነፍሲ ወከፍ ጉዕዞይ ሰላም እየ ዝዘርእ። ኣነ መኽዘን ልበይ ብሰላም ፍቕርን እየ ዝመልእ። ኣነ ሰላም ዘስፍን ንገዛእ ርእሰይን ንኻልኦትን ምሕረት ምስ ዝገብር። ኣነ ህዱእ እየ። ኣብቲ ሰላም ዝዓሰሎ ኣብኡ ንፍርሒ ዝኸውን ቦታ የለን። ኣነ ቀንዲ ተልእኾይ ንዓይን ንኻልኦትን ዝበለጽኩ ሰብ ክኸውን እየ። ኣነ ንኻልኦት ምሕረት ይገብር፣ ካልኦት ከኣ ንዓይ ምሕረት ይገብሩለይ። ኣነ ኸኣ ኩሉ ግዜ ሰላመይ ምሉእ እዩ። ኣነ ውሽጣዊ ሰላም ኣለኒ። ንሰላመይ ክዘርግ ዝኽእል ከኣ ዋላ ሓደ የለን። ኣነ ንገዛእ ርእሰይን ከባቢየይን ሰላም እየ። ኣነ ደገፍ እግዚኣብሔር ይረክብ። ኣነ ኣብዛ ምድሪ ኣዝየ ኣገዳሲ ሰብ እየ። ኣነ ንዓይን ንኻልኦትን ዝኸውን እኹልን ትሩፍን እየ። ኣነ ንኻልኦት ይሕግዝ። ኣነ ንገዛእ ርእሰይን ንኻልኦት የነቓቕሕ። ኣነ እኹልን ትሩፍን እየ። ኣነ ዘለኒ ጽቡቕ ነገር ንኻልኦት ከካፍል ፍቓደኛ እየ። ኣነ ናይ ገዛእ ርእሰይ ተመክሮታት እየ ዝውንን። ኣነ ይሕግዝን ይሕገዝን። ኣነ ንሰባት ዝህቦም እቲ ዓለም ንዓይ ትህበኒ ዝብህጎ እየ። ኣነ ንሰባት ይጠቕሞም እየ፣ ካልኦት እውን ንዓይ ይጠቕሙኒ። ኣነ ንኻልኦት ይሕግዝ፣ ካልኦት ከኣ ንዓይ ይድግፉኒ። ኣነ ምስ ሓደስቲ ሰባትን ተመክሮታትን ክለዋወጥ ጸገም የብለይን። ኣነ ንገዛእ ርእሰይ ክሕጉስ ኢለ ንሰባት ኣይብድልን እየ። ኣነ ንኣሉታዊ ኣተሓሳስባታት ቦታ የብለይን። ኣነ ነቲ ውሽጠይ ዝብለኒ ኣሚነ እየ ዝሰርሕ። ኣነ ዘለኒ ጽቡቕ ምስ ካልኦት ክካፈሎ እየ። ኣነ ፍቕሪ እየ። ኣነ ተጻራሪ ኣይኮንኩን። ኣነ ይወሃሃድ እየ። ኣነ ዝሓስቦን ዝገብሮን ይፈልጥ እየ። ኣነ ብምስትውዓል ይዛረብ። ኣነ ምልኩዕ እየ። ኣነ ንነብሰይን ንኻልኦትን ፈቃርን ርህሩህን እየ። ኣነ ብፍቕሪ ዝተኸበብኩ እየ። ኣነ ሰሓቢ እየ። ኣነ ምስ ባህግታተይ ዝምድና ኣለኒ። ኣነ ንሃረርታይ የኽብሮ። ኣነ ባህግታተይ ክረክብ ፍቓደኛ እየ። ኣነ ኣድናቒ እየ። ኣነ ተደናቒ እየ። ኣነ ኣመስጋኒ እየ። ኣነ ንመጻምድተይ የፍቅራ። ኣነ ንመጻምድተይ ሓቂ ይዛረባ። ኣነ ንመጻምድተይ ኣበር የብለይን፣ መጻምድተይ ከኣ ንዓይ ኣበር የብላን። ኣነ ፍቕርን ምክብባርን ዘለዎ ሓዳር ምውናነይ ዕድለኛ እየ። ኣነ ጉድለት ዘይብላ ስድራ ኣላትኒ። ኣነ ኣብ ገዛይ ደስታ ኣለኒ። ኣነ ብስድራይ ኩርዓት ይስምዓኒ። ኣነ ከፍቅርን ክፍቀርን ምርጫ እዩ። ኣነ ብሓጎስ ዕጉስ ዝምድና ይምስርት። ኣነ ንኣፍቃሪተይ ከም ዝማርኻ ብርቱዕ እምነት ኣለኒ። ኣነ ወሳኒ እየ ኣብቲ ቅኑዕ ግዜ። ኣነ ኣብ ሓዳረይ ብምልኣት ይዋሳእ። ኣነ ንህይወተይ ምስ ፍትውተይ የስተማቕራ፣ ስለዚ ኸኣ እየ ኣዝየ ዘመስግን። ኣነ ንፍትውተይ ብምቁራት ቃላት ገይረ ፍቕረይ ይገልጸላ፣ ንሳ እውን ንዓይ ኣባይ ዘለዋ ኣኽብሮት ትገልጸለይ እያ። ኣነ ብዘለኒ ጽቡቕ ባህርያት ሰባት ናባይ ይሰሓቡ። ኣነ ፍሉይን ድንቅን እየ። ኣነ ብዓይኒ ካልኦት ክቡር እየ። ኣነ እሙን እየ። ኣነ ስነ ስርዓት ዘለዎ ሰብ እየ። ኣነ ፈቃር እየ። ኣነ ንኣካላተይ ኣዝየ የፍቅሮ። ኣካላተይ ናቱ ጥበብ ኣለዎ። ኣነ ኸኣ ምሉእ ብምሉእ ይኣምኖ። መልክዐይ ነጸብራቕ ናይቲ ኣብ ገዛእ ርእሰይ ዘለኒ ኣመለኻኽታ እዩ። ኣነ ካብ መዓልቲ ናብ መዓልቲ መመሊሸ ይጽብቕ። ኣነ ንህይወተይ ኩሉ ግዜ ብሓልዮትን ኣኽብሮትን ይከናኸና። ኣነ ጉድለት ዘይብለይ ኣይኮንኩን። ኣነ ኣነ እየ። ኣነ ንነብሰይ የፍቅራ እየ። ኣነ ንነብሰይ ምስ ካልኦት ሰባት ኣየወዳድራን እየ። ሎም መዓልቲ ኣነ ንዓለም ፍቕሪ፣ ሓልዮት፣ ሓጎስ፣ ክእለተይን ይልግሰላ እየ። ኣነ ፍቕርን ክብርን ዝውንን ሰብ እየ። ብደስ ዝብሉ ሰባት ዝተኸበብኩ እየ። ኣነ ፍቕርን ምክብባርን ዝሰረቱ ዝምድና ክምስርት ፍቓደኛ እየ። ኩሎም ሰባት ምሳይ ርክብ ዘለዎም ኣገደስቲ እዮም። ንሳቶም ከኣ ንዓይ ዝያዳ ይመልኡኒ። ክሳብ ኣነ ንኻልኦት ፍቕሪ ዝለገስኩ፣ ዓለም ከኣ ንዓይ ፍቕሪ ትልግሰለይ። ኣምላኽ ንዓይ እቲ ዘድልየኒ እዩ ዝህበኒ። ኣነ ንነብሰይ ካብ ፍርሒ ናጻ ይገብራ፣ ከምኡውን ልበይ ሓቀኛ ፍቕሪ ክቕበል ክፉት እዩ። ኣነ ኣብ ምሉእ ህይወተይ ዝተላለኽዎም ሰባት ጥዑማት እዮም። ኣነ ብምልኣትን ናጽነትን ንኽነብር ናይ ትውልዲ መሰል እዩ። ኣነ ብምንባረይ ሕጉስ እየ። ኣነ ንገዛእ ርእሰይን ካልኦትን ዕጉስን ርህሩህን እየ። ኣነ ምልኩዕ እየ። ነፍሲ ወከፍ ሰብ ከኣ የፍቅረኒ። ኣነ ንነብሰይ ምስ ዘፍቅራ እየ ካልኦት ከኣ ዘፍቅሩኒ። ኣነ ንፍቕሪ ከስተማቕራ እየ ዝደሊ። ኣብ ጎነይ ተፈቀርቲ ሰባት ኣለዉኒ። ኣነ ኸኣ ንሰባት ብዘይ ቅድመ ኩነት የፍቅር። ኣነ ኣብ ዝኸድክዎ ፍቕሪ ይዘርእ፣ ንሱ ኸኣ ንዓይ ጣዕምን ተድላን ይህበኒ። ኣነ ፍቕርን ደስታን እየ፣ ንሳቶም ከኣ ናባይ ይምለሱ። ኣነ ብፍቕሪ ዝተቐመመት ሰሓቢት ህይወት እየ ዝውንን። መኽዘን ልበይ ንኣወንታዊ ሓሳባት ኩሉ ግዜ ክፉት እዩ። ኣነ ብርቱዕ ምንጪ ፍቕሪ እየ። ኣነ ብኹሉ ተመክሮታት ህይወት ክሓልፍ ወሲነ እየ። ኣነ ብኣዝዮም ደስ ዝብሉ ሰባት ዝተኸበብኩ እየ። ንሳቶም ከኣ ጥዑይ ህይወት ንኽውንን የበራትዑኒ። ኣነ ህይወተይ ብሓጎስን ተስፋን ምስጋናን ዝመልአት እያ። ኣነ ፍቕርን ኣድናቖትን ክቕበል ክፉት እየ። ኣነ ፍቕርን ሓልዮትን ይልግስ እየ። ኣነ ከምዛ ዘለኽዋ ምሉእ እየ። መጀመርታ ባዕለይ እየ ንነብሰይ ዘፍቅራ። ኣነ ፍቕሪ እምበር ጽልኢ የብለይን። ኣነ ኣፍቃሪ እምበር ጸላኢ የብለይን። ኣነ ንልበይ ማእከል ፍቕርን ሓጎስን ክገብራ ዓቕሚ ኣለኒ። ኣነ ኣብ ናይ ገዛእ ርእሰይ ተመክሮታትን ዓቕምን ደኣ እምበር ኣብ ካልኦት ኣይምርኮስን። ኣነ ንዓይ ምስ ዝመስል እየ ብኻልኦት ተቐባልነት ዝረክብ። ኣነ ኣነ ምዃነይ ሕጉስ እየ። ኣነ ንኻልኦት ፍቕሪ ምልጋስ ጽቡቕ እዩ። ኣነ ንዘለኒ ንኻልኦት ምክፋል ሰናይ እዩ። ፍቕሪ ኩሉ እያ፣ ዓወት ግን ኣይኮነትን። ኣነ ሕያዋይ እየ። ሽዑ እኳ ንስድራይ ማዕረ ክንደይ ከም ዘፍቅሮም እንተዘይነገርክዎም፣ ኣነ ተደላይ ሰብ እየ። ዋላ እኳ ብዝግባእ ዘለኒ ክብሪ እንተዘይተረዳእኹ፣ ኣነ ዋዕዋዕ ዘይብል ህዱእ ሰብ እየ። ካብ ዘየድልዩኒ ሰባት ምርሓቕ ጽቡቕ እዩ። ኣነ ንገለገለ ሰባት ካብ ምዝራብ ስቕ ክመርጽ ይኽእል እየ። ኣነ ጥዑም ዓርኪ እየ። ካልኦት ሰባት እንተዘይተረድኡኒ ደሓን እዩ። ኣነ ንነብሰይ ይርዳእ እየ። እዚ ኸኣ እኹል እዩ። ኣነ ብመልክዐይ ዕጉብ እየ። ኣነ ንመልክዐይ ካብ መዓልቲ ናብ መዓልቲ ዝያዳ ይፈትዎ። ኣነ ፍቕርን ለውሃትን እየ። ኣነ ንዝኾነ ሕጽረታት ብፍቕርን ብምቕባልን እየ ዝሽፍኖ። ኣነ ዝምስርቶም ዝምድናታት መሰረቶም ሓቀኛ ፍቕሪ እዩ። ምስ ሰባት ዘለኒ ርክብ ጽቡቕ እዩ። ንሳቶም ከኣ ንዓይ ምሉእ ይገብሩኒ። ኣነ ንኻልኦት ፍቕሪ ክህብ ከለኹ፣ ዓለም ከኣ ንዓይ ፍቕራ ትልግሰለይ። ኣነ ንዝፈለጥክዎ ሰብ የድንቖን የፍቅሮን፣ ምኽንያቱ ሕመረተይ ፍቕሪ ስለ ዝኾነ። ኣነ ኣነ እየ። ንናይ ውሽጠይ ሰላም ክዘርግ ዝኽእል ከኣ ዋላ ሓደ የለን። መለለየይ ከኣ ተስፋ፣ እምነትን ፍቕርን እዩ። ተፈጸመ።